በዓል ኣሸንዳ 2016 ዓ ም ኣብ ዓብዪ ዓድን ከባብታት ተንቤንን ብድምቀት ተኸቢሩ ኣብቲ ክብረ በዓል ንምኽትል ኣቦ ወንበር ሕወሓትን ፕረዚደንት ግዜያዊ ምሕዳር ትግራይን ኣይተ ጌታቸው ረዳ ወኪሎም መልእኽቲ ዘሕለፉ ሓላፊ ቢሮ ባህልን ቱሪዝምን ትግራይ ዶክተር ኣፅብሃ ገብረ እግዚኣብሔር በዓል ኣሸንዳ ሃይማኖታውን ባህላውን ትሕዝቱ ዓቂቡ ናብ ቁጠባዊ ረብሓ ክልወጥን ኣብ ዩኔስኮ ክምዝገብን ብተግባር ክንሰርሕ ኢና ኢሎም ተንቤንን ከባቢኡን ትግራይ ብዙሕ ዘይተረብሐትሉ ተፈጥሮዊ ፅባቐ ምዕሩግ ኣቀማምጣ መሬት ዘይተበረዘ ባህሊ ኣሸንዳን ኣውርስን ካልኦትን ብዙሓት ታሪካዊ ሃይማኖታውን ሓድግታት ዝወነነ ሕጓ ቱሪዝም ትግራይ መዕሰሊ ትኩረት በፃሕቲ ዓዲ ዓብዪ ዕቁር ዓቕሚ ኮሪደር ማሕበረሰብ ተኮር ልምዓት ቱሪዝም እዩ ኩሎም ፀጋታት ቱሪዝም እዚ ከባቢ ናብ ኩሎ መዳዊ ረብሓ ንምልዋጥ ፍሉይ ትኩረት እዩ ካብ ምስራሕ ከም ዘድሊ ክንሕብር ንፈቱ ምስሊ ትግራይ ዳግም ክህነፅ ባህልና ዳግም ናብ ዓለም ንኸነፋልጥን ቀልጢፍና ናብ ዕዳጋ ዓለም ቱሪዝም ክንምለስን ትውፊታት ክብረ በዓላትና ብምዕቃብ ናብ ተግባር ንምሽራፍን ትግራይ ሕዚ ኣትያቶ ካብ ዘላ ኩሎ መዳዊ ፈተናታት ክትወፅእ ክብርታትና ብምዕቃብ ዘይንፈትሖ ውሽጣዊ ፀገም ትግራይ ከምዘየለ ብምእማን ቢሮ ባህል ቱሪዝምን ትግራይ እውን እዚ ንኽሳኻዕ ግብኡ ክዋፃእ ምዃኑ በዚ ኣጋጣሚ እዚ ክገልፅ ይፈቱ እዚ ድማ ክብሪ ደቂ ኣንስትዮ ዋኒን ኩሉ ብምግባር ሓድነት ህዝቢ ትግራይ ብምጥንኻርን ምስ ካልኦት ህዝብታት ምሕዝነታዊ ርክባት ብምጥንኻርን ክኸውን ይግባእ ኢሎም ናይ ሎም ዘበን በዓል ኣሸንዳ ኣውርስ ንምኽባር እንትንሓስብ መወቀላውነቱ ተዓቂቡ ንክመፅእ ምስሊ ትግራይ ዳግም ብኣዋንታ ክህነፅ ቁጠባዊ ዓቕሚ ትግራይ ክሓውን ክድልድልን ምግባር ጥዕናን ድሕንነትን ደቂ ኣሸንዳ ውሑስ ምግባር ማሕበራዊ ምትእስሳራትን ሓድነትን ተጋሩ ምጥንኻር ሓለዋ ክብርን ድሕንነትን ደቂ ኣንስትዮ ህፁፅ ዋኒን ኩሉ ትግራዋይ ምግባር ምስ ካልኦት ህዝብታት ዘለና ርክብ ብሰላማዊ መንገዲ ምጥንኻር ብዘኽእል መንገዲ ንምኽባር ሰፊሕ ምድላው ዝተገበረሉ በዓል እዩ ቅልጡፍ ሕወየትን ልምዓትን ንምርግጋፅ ሰላም ንምዕማቕ ብሰንኪ ኩናት ፅንተት ሰኣናዮ ክብርን ንኽምለስ ንብዓት ኣዴታትና ብልምዓት ንኽሕበስ ምስ ካልኦት ህዝብታት ዘለና ርክብ ብሰላማዊ መንገዲ ንምጥንኻር ማሕበራዊ ምትእሳርን ሓድነትና ንምስጣም ዲፕሎማስያዊ ርክባትና ንምብራኽ ትግራይ ብህዝቢ ዓለም ተደላይን ንምዕባለ ምስሊ ብኣዋንታ ንምህናፅን ፀጋታት ቱሪዝም ትግራይ ንምልላይን ህዝብና ካብ ረድኤት ምፅባይ ወፂኡ ንዝሓሸ ዓርሰ ምርኮሳ ክላዓል ባዕሉ ንባዕሉ ክዳጋገፍ ዘኽእል ምንቕቓሕ ቱሪዝም ትግራይ ክገሃድ ብልዑል ሕብረትን ስምረትን ክንሰርሐሉ ቢሮ ባህልን ቱሪዝምን ትግራይ ብክብሪ ይፅውዕ በዓል ኣሸንዳ ህዝቢ ትግራይ ንዘመናት ዓቂቡ ካብ ዘኽብሮም በዓላት ሓደ ከም ዝኾነ ዝገለፁ ኣብቲ ክብረ በዓል ዝተረኸቡ ኣቦ መንበር ውድብ ሕወሓት ዶክተር ደብረፅዮን ገብረ ሚካኤል እዚ በዓል እንትነኽብር ውዕሊ ፕሪቶርያ ብምሉእነት ክፍፀም ኩላትና ክንሰርሕ ይግባእ ኢሎም በዓል ኣሸንዳ ካብቶም ህዝቢ ትግራይ ዓቂቡን ኣማዕቢቡን ብድምቀት ዘኽብሮ ሃይማኖታዊ ባህላውን ህዝባውን በዓል እዩ ስለዚ በዓላትና እንትነኽብር ኣብ ስምዕ ፕሪቶርያ ዝሰፈሩ ረብሓ ትግራይን ህዝብና ዘረጋግፁ ዘይተመልሱ ዓበይትን መሰረታዊ ጉዳያት ክፍትሑ ኩልና ኩሉ ዓይነት ፃዕሪ ክንገብር ከም ዝግባእ ክንርዳእ ኣይግባእ ኣብ ትግራይና ናይ ሓሳብን ፖለቲካዊ ኣፈላለያት ምህላው ኣይፅላእን ጥራሕ እንተይኮነስ ክህሉ ንቡርን ግድንን እዩ ይኹዳ እምበር ተፈላለይ ብዝሰልጠነ ኣግባብ እንተይኮነስ ትግራይናን ህዝብናን ብዝኸፋፍል ከባያዋነት ሓዊስካ ኩሉ ዓይነት ድሕረት ተዓጂቡ ዝፍፀም እንተኮይኑ ይትረፍ በዓላት ኣሸንዳ ኣውርስ ዓይንዋርን ማርያን ክነኽብር ሕድሕድና ክንበላልዕ ዘኽእል ጥጡሕ ናይ ጥፋኣት ባይታ ፈፂምና ክንመሻሸ ኣይግባእን